This is Eristar UK News, bringing you the latest in regional, national, and international Eritrea-related news and analysis. Serving with forefront. ክቡራት ሰማዕትና፣ ሕጂ ከም ወትሩ ሰሉስ ባህልን ስነ ጥበብን ኢና ክነቕርብ። ኣብ ናይ ሎሚ መደብና ድማ ኣብ ዩቲዩብ ካብ ዝዝርጋሕ ልዕሊ 800,000 ተመልከትቲ ዝረኸበን ብርክት ዝበለ ርእይቶታትን ተቓውሞን ዝገጠሞ ደርፊ ኣይትተሃመል ጎበዛይ ሰለስተ ድምፃውያን ከም ተሳተፍሉ ዝፍለጥ እዩ። እዚ ኣብ ማሕበራዊ ሚድያ ፌስቡክ እውን ሰፊሕ ተቓውሞ ዝገጠሞ ደርፊን ትሕዝትኡን ዝተሰርሓሉ ምስልን ጽቡቕ ስምዒት ዝፈጥር ከም ዘይኮነ ብዙሓት ይዛረብሉ። ካብቶም ድምፃውያን ሓደ ኢሳያስ ደበሳይ የዕሊልናዮ ኣለና። ሕጂ መብዛሕትኡ ኣነ ዳርጋ ናብ ኩሉ ሃገራት እየ ቱር ገይረ። ሕጂ እቲ ሓሳብ ካብኡ እዩ ዝመጽእ። ክሓስቦ ከለኹ ሕጂ እታ ገጣማይ ናታን መልኣኩ እዩ ዝበሃል። ኣጋጣሚ እዩ እታ ግጥሚ ደርእየኒ። ሕጂ ሕልመ እያ ትብል ነይራ እታ ግጥሚ። ኣይትተሃመል ትብል ቃል ከኣ ንዓይ ኬፍ ትብል ነይራ። ናይ ደርፊ ግጥሚ ኣይኮነትን ነይራ። ቀንዲ ሕጂ መልእኽታ ናታ ነቶም መንእሰያት ኣብ ስደት ምስ ኣተዉስ ዝኾነ ነገር ዝረኸብክዎ ሰብ ሕጉስ ኣይኮነን። እቲ ዝሓሰቦ ካሊእ እዩ። ዘጓንፎ ነገራት ከኣ ካሊእ እዩ። ስለዚ ነቲ ኣብ ውሽጢ ዓዲ ዘሎ ከይወሰነ ኣሎ፣ ትኣምነሉ ዘለካ ነገር ኣሎ። ናይ ቁጠባ ጸገም ኣሎ። ግን ከይዶም ከ ትኽ ኢልካ ንባሕሪ ኢኻ ትኣቱ። ኣብ ሰሃራ ክንደይ ሽግር ኣጓንፎም። እዚ ኩሉ ሰጊሮም ኣትዮም እቶም ዝኣተዉ ኤሮጳ ገለ ሕጉሳት ኣይኮኑን። ብኻብኡ ሕሽና ዝብሉኻ ኣለዉ መብዛሕትኦም። ካብኡ ካብቲ ኣይድያ ወሲደ እየ እምበር እቲ ርድኢት እዩ ተቐይሩ እምበር መልእኽታ ደጋጊምካ ተሰሚዕካስ ኣይትውጻእ። እንድሕር ወጺኻ ከኣ ሽግር ከጓንፈካ እዩ። ስለዚ እቲ ዘለካ ሽግር ተጸሚምካ ሕለፎ እያ። ኣብ መወዳእታ ናይታ ግጥሚ ኣብ ዘሎ እቲ ብዙሕ ሰብ ዝዛረበሉን ዝነቕፎን ዘሎ ድማ ፈታዊ ነብሱ ምቾት ዘስድዓካ ብዘይ ታሪኽ መዘከር ይብልካ። እንታይ ተባሂሉ ክንገር ታሪኽካ? ፈታዊ ነብሱ ሓመድ እዩ ሰፈርካ ይብል። ነታ ደርፊ ብምልእታ ትሰብራ ደላ ግን እዚኣ ኮይና ትስማዓኒ። ብዙሕ ሰብ ከኣ ዝነቕፋ ዘሎ ብኸመይ ክተብርሃ ትኽእል? እታ ማቤት ጥራይ ወሲዶም እዮም ኣንፈታ ኣስሒቶማ። እምበር እታ መሰሲ ኣብዛ መንእሰያት ዕድመኦም ከፊሎም ተሰዊኦም ኣረኪቦምኻ ሃገር። ንምንታይ ተሰዊኦም ዘረከቡኻስ ረጊጽካያ ትኸይድ ኣለኻ? ሽግር ተሃሊካ ኣብ ውሽጢ ዓድኻ ኮንካ ደይ ትብሎ። ትጠፍእ ደለኻስ ብዘይ ወላ ሓደ ኢኻ ትጠፍእ ደለኻ። ኬድካ ሕጂ ኣብ መንገዲ ኣብ ሰሃራ እቲ ዘጓነፈና ኣብኡ ኮንካስ ዘይትፈትሖ። መንእሰያት እንዲዮም ሃገር ኣምጺኦማ። እስኻ ከኣስ ኣብ ውሽጢ ዓድኻ ኮንካሲ ስንኻ ነኺስካ እቲ ዘጓነፈካ ሽግርሲ ደይትፈትሖ። እቲ መሰጅ ኖ ሃገር ካሊኣ ውልቀ ሰባት ካሊኦም። ስለዚ ኣብቲ ሃገርሲ ጥጡሕ ነገራት ኣሎ ንመንእሰያት ኢልና ኢና ክንብል ንኽእል። ኣንፈት እንዲኺ ተስሕትኒ ዘለኺ ሕጂ ደኣ። ስደትሲ ወላ ሓንቲ መፍትሒ ኣይኮነን። ኣብ ውሽጢ ገዛኻ ኮንካ ግን ነቲ ደጓነፈካ ሽግር ስንኻ ነኺስካ ምጽዋር። እታ ደርፊ ደይኮነት ጸገም ዘለዋስ እታ ቪድዮ ክሊፕ እቲ ኣብ ባሕሪ ጠሊቖም ዘለዉ ሬሳ ዝረአ ዘሎ እሱ እያ እታ ሽግራ። ሄሎ። ገርካ ነርካ መስለኒ፣ ኮንታክት እውን ክንገብረካ ፈቲና ሰለስተ ግዜ። ሎሚ ሳልሳይ ይኾን ኣሎ መስለኒ። ዶ ኣብ ጽምዋ ከም ድላይካ ክትዛረብ ትኽእል? መታን ክሰምዓካ። ኣነ በቃ ይኽእል እየ ክገርመካ፣ በቃ ሕጂ ደዊለሎም ጸኒሐ፣ በቃ ካብ ኦፊስ ገለ ደዊሎም ጸኒሖም። በቃ ኣነ ንኤርትራ ክፈቱኒ፣ በቃ ኣብዚ በቃ ዘእትውኒ ቅድሚ ሕጂ ኣብዚ ናይ በቃ ኣብ ሕማቕ ኩነታት እየ ዘለኹ። ሰሚዕካ ኣለኻ? ነረጂ ኢሎም ኣትዮምኒ። ነንባዕልኻ ግብረ ሰዶም ዘለዎ ከምኡታት ወሲዶምኒ። ተረዲእኻኒ? በቃ ክመልሱኒ ይከኣሉን። በቃ ስጋት ሕጂ ኣነ ኤምባሲ ኤርትራ ክረክብ ኣይከኣልኩን። በቃ ኣነ ተዛሪበዮም ግልፂ ገይረ። ኣነሲ በቃ ሰሪሐ ክነብር ኢለ እየ መፂአ። ተዘይኮነ ንዓደይ ተመሊስኩም ወላ ሓንቲ ዝኾኖ ነገር የብለይን ኢለዮም። ሰሚዕካ? ኦኬ። ኣነ ክገርመካ ዶ ናተይ ጠበቃ ኢትዮጵያዊ ነይሩ። ሰሚዕካ ኣለኻ? እዚ ኤክስፐክትድ። ኢትዮጵያዊ ነይሩ። እወ፣ እዚስ ንጽበዮ ኢትዮጵያዊ ነይሩ። ኢትዮጵያዊ ነይሩ። በቃ ኣነ ኣይደልን እየ ኢለዮም። በቃ ኣነ በቃ ኣነ ኣቦይ ሰሚዕካ ኣለኻ? እወ። በቃ ኢትዮጵያዊ ዝበሃል ኣይደልን እየ። ኣብ ኢትዮጵያ ነይረ ስለ ዘውፃኒ ዝሰኣንኩ ኣብኡ ነይረ። ካብኡ ኣምሓርኛ ኣይፍትን እየ ንእሽተይ። ስለዚ ኣነ እንታይ ድዩ በቃ ኢትዮጵያዊ ዝበሃል ጠበቃ ኣይደልን እየ ኢለ ኢትዮጵያዊ ገይሮምለይ። ሰሚዕካኒ? ኦኬ፣ እዚ ሆም ኦፊስ እዮም ገይሮምልካ? ድሓር ሓደ ኖ፣ ሓደ ኣብዚ ነይሮም ሰባት ገይሮም ኣነ ይፈልጦን እዩ ዝኩሉ። ደሓር ምስኡ ኮይና ንዛረበልና ኣምሓርኛ ይዛረብ ዝወዲ። ኣነ ደልየካ ኢለ በቃ ከምኣ ገይረ። ኣነ ኢትዮጵያዊ ይፈቱን እየ በቃ ግደፈኒ ኢለዮ። ኣይደልን እየ ብኣምሓርኛ ገይሩ ዝረዳደኒ ሰብ ኣይደልን እየ። በቃ ሓበሻ እየ ዝደሊ ኤርትራዊ ተባሂለዮ። ካብኡ በቃ ዝወዲ እንታይ ኢልኒ ኬዘይ በቃ ንስኻ ሕጂ በቃ ካብ ኤርትራ ከምዚ ኢልካ ከም ዘውፃኻ፣ ከምዚ ኢልካ ከም ዘውፃኻ፣ ከምዚ ኢልካ ሽዑ በቃ ከምኡ ኢልኒ። ኣነ ድሓር ኣብ ሆም ኦፊስ ምስ ከድኩ በቃ ኣነ ኢለዮም። እዚ ወዲ ከምዚ ገይሩ እዩ መሊኡ ኢለ ኢለዮም። ሰሚዕካ ኣለኻ? እዋ። ኣይተኣሰርኩን ኣብ ኤርትራ፣ ኣቦይ እውን ኣይተኣሰረን፣ ኣደይ እውን ኣይተኣሰረትን በቃ ኢለ ማለት እዩ። በቃ ኣይተጨንቁኒ፣ ኣነ እውን ሓንቲ ነገር የብለይን በቃ ኢለዮም። ኣነ በቃ ይወፁ ሪኦም ሓዝተይ ምስኦም ይወፅእ ኢለዮም። ሰሚዕካ ኣለኻ? እዋ፣ ስማዕ። እዮም ነይሮም። በቃ ዝፈልጦ ነገር የብለይን ምስ በልኩ ኣቢሎም ሽዑ ኢትዮጵያዊ መፂኦም፣ ኣብዚ ናይ ሚድያ፣ ናይ ኮምፒውተር ደሚስ ዝበሃል ዶ ገለ መለ ገለ ኢሎም፣ በቃ ኣብ ዘሎ ኤርትራ፣ ናይ ኤርትራ ፀገም ከም ዘሎ፣ ኢትዮጵያውያን ሰላማዊ ሰልፊ ክወፁ ከለዉ፣ ኤርትራውያን፣ ምስኦም ክትወፅእ ከም ዘለካ ገለ ገለ ኢሎም። ኣነ በቃ I don't know ክነግረካ ትሕቲ ዕድሜኻ ከምዚ ገይሮም ኢልካ ትዛረብ ኣይደልን እየ። ኣብ ፓርቲ ኣቱን እየ፣ ኣብ ገለ ኣቱን እየ። ገለ ኢለ በቃ ከምዚ ኮይነ ሰሚዕካኒ? ብኣምሓርኛ ይዛረበኒ። ኣራይ ድሓን ኤምባሲ ኤርትራ ኮንካ፣ ኣነ እሞ ከምዚ ከም ፀገም ኣለኒ፣ ከም ፀገም ኣለኒ ኢለ። እሞ ስምዓኒ ኢለ ኢልኒ። ንሕና ኤምባሲ ኤርትራ ኢና ኢልኒ። ንፈልጦ ኢና ከዓ ፀገም ኣብ ኤርትራ ዘሎ። ሰብ ይቕተል፣ ሰብ ይርሸን። ስለዚ ኣብዚ ከምዚ ኢልካ ኣብ ገለ ኢልኒ። ኣነ ደልየ በቃ ወላ ሓንቲ ኣምሓርኛ ይኽእል፣ ብኣምሓርኛ ሕጂ ከምኡ ኢሉ። ኣነ ብሓፂሩ ክነግረካ ዝደልየ ዘለኹ ንዓደይ ክምለስ ደልየ ኣለኹ። ሰሚዕካ ኣለኻ? ኣብ ኣንደሬጅ ነይረ፣ 3 ወርሒ ሙሉእ ኣብ ኣንደሬጅ ነይረ። እሺ። ፈልዮምና ኣብ ፍሉይ ቦታ ኢሎም። ኣብኡ ግብረ ሰዶም ከምህሩና ክንደይ ተባሂሩ፣ ክንደይ ቆልዑ ኣለዉ ክነግረካ። መዓት ህፃናት ኣለዉ፣ በቃ ኢሎም ክነግረካ ኣይክእልን። ሰሚዕካ ኣለኻ? መዓት ህፃናት ዝፈልጦም ዘይብሎም ኣብዚ ኣነ በቃ ክነግረካ ቤተክርስትያን ተማሂረ ዲያቆን እየ። ምለሱኒ ዓደይ በቃ እዛ ኣለኹ ክነግረካ ወላ ሕጂ ምለሱኒ በቃ። ኣነ ሓንቲ ንእሽተይ ገልፀልካ መጠን ቁሩብ ካብ ፅንዓት ንዓኻ ክኾነካ እያ። ኣብዚ፣ ክሳብ ካስታት 26 ዓመት እየ ተቐሚጠ። ኣነ ወዲ 8 ዓመት ካብ ኤርትራ ምስ ወፃእኹ፣ ኦኬ፣ ከማኻ ግዜ ኣይረከብኩሉን። ኣብ ስደት ዝዓበኹ እየ። ኩሉ ግዜ ከዓኒ እቲ ፀገማት ትረኽብዎን እቲ ሸርሕታት ኣብ ደገ ዘሎን ንፈልጦ ኢና። ኦኬ፣ ኣብ ዓዲ እንግሊዝ፣ ነዊሕ ግዜ እውን፣ ኣተርጓማይ ነረ፣ ግን ከምቲ ዝሓልምዎ ካብ መስመር ሃገራውነት፣ ኦኬ፣ ምስ ህዝብናን ጥምርናን ምስ ሃገርን ህዝብን፣ ህዝብና ኣይተቓሊሱ ምፅዋ እዛ ናፅነት እዚኣ። ባዕልና ኢና ሰሊምናያ እታ ናፅነት። ኣንታ ክነግረካ ዶ? ኣነ ነጊረካ እየ። እሺ። ኣነ ነግረካ ኣለኹ፣ ክትሰምዓ እንተ ሃሊኻ። ይሰምዓካ ኣለኹ። ይኽፍኣኒ፣ ይሕሰበኒ፣ ኣቦይ ተሰዊኡ እንድዩ። ነጊረካ እየ ግን ገይረ። ንዓደይ ምለሱኒ በቃ። ወላ 10 ግዜ ኣነ ክነግረካ ኣብ ኤርትራ ኣብዚ 35 ቅርሺ ንሰሙን ይቡኒ። ምግቢ ዝበሃል ሰሪሐ ኣይፈልጥን፣ ኣይክእልን እየ። ኣብ ደገ ይበልዕ፣ ኣብ 3 መዓልቲ ይውዳእ 35 ቅርሺ። ሰሚዕካ ኣለኻ? ይፈልጥ እየ በቃ ኣብ ዓዲ ዋላ ፀገም ይሃሉ ኣብ ዓደይ ምስ ዘሎ ተኣሽሙ ንምንታይ 30 ዓመት ዘይቃለስ ኣብ ዓደይ? 30 ዓመት ዋላ ዘይቃለስ በቃ ምለሱኒ ገለ እየ ዝብል ኣነ። ስጋብ ሕጂ በቃ ዝዛረበኒ ሰብ ኣይረኸብኩን። ክነግረካ ዶ? ኣብዚ ዓዲ ገንዘብ ከም ዘሎ ይፈልጥ እየ። ሰሚዕካ ኣለኻ? ያ። ኣነ ክነግረካ ሓንቲ ፀገም ኣይነበረትን፣ ግን ተሓለፈለይ። ቤተሰበይ ከዓ ቁራስ እንጀራ ከብልዖም ኢለ ወፂአ እምበር ወላ ሓንቲ ፀገም ኣየጋጠመንን። ተረዲእካ ኣለኻ? ንበር፣ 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 ገንዘብ ዋላ ባዕሉ ይትረፍ፣ ዋላ ሓንቲ ይገብረለይ ገንዘብ። እ? ኣነ ናይ ባዕለይ ባህሊ ኣለኒ፣ ናይ ባዕለይ ሃይማኖት ኣለኒ፣ ናይ ባዕለይ ሕግን ስርዓትን ኣለኒ። ሰሚዕካ ኣለኻ? እ? ህፃውንቲ ከመይ ገይሮም ከም ዝገብርዎም እዚ ክብለካ ከለኹ ሕጂ እግዚኣብሔር ኣምላኽ ግን ኣሎ። ኣጆ።